ቀነናዊ መንበረ ጵጵስና ጉረ ስብከታት ዘይሕጋዊ ሓምሻይ ፓትርያርክ ንምምራጽ ዝካየድ ዘሎ መደብ ኮይኑ ኣስመራ ስድራ ቤታት ተወሳኺ ኣሽሓት ናቕፋ ከፍሊት ኣገልግሎት ኤሌክትሪክ ይሕተታ። ኣብ ኤርትራ በሽሓት ዝቑጸሩ ወተሃደራት ኢትዮጵያ ታዕሊም ይወስዱ ኣለዉ። ሰላም ኣብ ዘለኹሞ ክቡራት ተዓዘብቲ ናይ ሎሚ ሰሙና ፍጻሜታት ናይ ሰሙን እዚ ብዘይካዚ ቤት ምክሪ ሚኒስትራት ኤውሮጳ ጉዳይ ትግራይ ዘትዩ ተዓዛብ ምርጫ ናብ ኢትዮጵያ ክልእኽ ወሲኑ ኢትዮጵያ ኣብ ክልል ኣምሓራ ድሕሪ ዝካየድ ዘሎ መጥቃዕታትን ግጭታትን ናይ ህፁፅ እዋን ተኣውጁ ንቻድ ን31 ዓመታት ዝመርሐ ፕረዚደንት እድሪስ ደቢ ተቐቲሉ ዝብልን ካልእን ኣርእስታት ክደስስ እዩ። ምክትታልኩም ብክብሪ ዝዕድም ኣማንያ ግርማየ። ቀነናዊ መንበረ ጵጵስና ጉረ ስብከታት ሰሜን ኣሜሪካ ኤውሮጳን ማእከላይ ምብራቕን ብህግደፍ ዝእለዩ ጳጳሳት ተዋህዶ ቤተ ክርስቲያን ኤርትራ ዘይሕጋዊ ሓምሻይ ፓትርያርክ ንምምራጽ ብስም ቤት ጽሕፈት መንበረ ፓትርያርክ ንዘውፅዎ መግለጺ ተቓይሙ። ቀነናዊ መንበረ ጵጵስና ጉረ ስብከታት ነቲ ብ8 ሚያዝያ 2021 ዝወፀ ወግዓዊ መግለጺ ኣብ ዝተቃወመሉ ቤተ ክርስቲያን ተዋህዶ መሳርሒ ፖለቲካ ካብ ምዃን ነፃ ክትወፅእ ብዘይ ጸቕጢ ፖለቲካን ኢድኣታውነትን መንግስትን ብመንፈሳዊ ሕግን ጥራይ ክትመሓደር ደጊሙ ጸዊዑ። ንርእሶም ብዘይ ሕጊ ቅዱስ ሲኖዶስ ኢሎም ሰመዩ ብጽንኦም ብስልጣን ቅድስተ ስላሴ ብኣፍ ቅዱስ እንጦንዮስ ዝተወገዙ ዝበልዎም ኣቦታት እቲ ሒዞሞ ዘለዎ መደብ ሕጂ እውን እንተኾነ ከምቲ ቅድሚ 14 ዓመታት ኣብ ዓመተ 2007 ኣብ ሽመት ዘይሕጋዊ ራብዓይ ፓትርያርክ ዘጋጠመ ንሉኣላውነት ቤተ ክርስቲያን ዘፍርስ ኢሉ ኣብ ርእሲ እዚ ንሃዋርያዊ ሰንሰለት ዝበትኽ ሕጊ ቤተ ክርስቲያን ዝገዝ ነቲ ኣብ መንጎ ኣሓት ኣብያተ ክርስቲያን መንበረ ቅዱስ ማርቆስን ቤት ምስርን ኦርቶዶክሳዊት ተዋህዶ ቤተ ክርስቲያን ኤርትራን ዝተገብረ ፕሮቶኮላዊ ስምምዕ ዝጥሕስ ከቢድ ዕንወትን ምብትታንን ድማ ዘስዕብ ሓደገኛ መደብ ምዃኑ መንበረ ጵጵስና ጉረ ስብከታት ኣብቲ ኣብ መርበብ ሓበሬቱ ተዋህዶ.ኦርግ ዘስፈሮ መግለጺ ኣጠንቂቑ። ቀነናዊ መንበረ ጵጵስና ጉረ ስብከታት ሕጂ እውን ከም ቀደሙ ትእንኮ ፍታሕ ኢሉ ዝኣምነሉ ቅዱስ እንጦንዮስ ቀዳማዊ ሳልሳይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ኣብታ ቅድስቲ መንበሮም ተመሊሶም እቲ ሃዋርያዊ ሰንሰለት ብኽብሪ ምዝሕሎ ጥራይ ምዃኑ ኣስሚሩሉ። ሕጊ ቤተ ክርስቲያን ኣብ ተግባር ውዒሉ ፕሮቶኮላዊ ስምምዕ መንበረ ቅዱስ ማርቆስን ቅድስቲ ቤተ ክርስቲያን ኤርትራን ምስ ዘይጣሓስን ጥራይ ድማዩ ድሕነትን ሓድነትን ናይታ ሓንቲ ቅድስቲ ጉባኤ ዘሃዋርያት ዝኾነት ቤተ ክርስቲያን ክሕሎ ዝኽእል ክብል ኣነጺሩ። ኣብ ኤርትራ ብሰንኪ ለበዳ ኮሮና ቫይረስ ኩሉ ንጥፈታት ተዓጽዩ ድሕሪ ምጽናሕ ስድራ ቤታት ተወሳኺ ኣሽሓት ናቕፋ ውህሉል ክፍሊት ኣገልግሎት ኤሌክትሪክ ይሕተታ ምህላወን ተሓቢሩ። ብመሰረት ሓበሬታ ካብ 3000 ክሳብ 10000 ናቕፋ ውህሉል ክፍሊት ኣገልግሎት ኤሌክትሪክ ዝተሓተታ ስድራ ቤታት ኣለዋ። ብፍላይ ገሊአን ስድራ ቤታት ምስ ኮሮና ቫይረስ ተታሒዙ ኣብ ከቢድ ናይ መነባብሮ ጸገም ወዲቐን ዝርከባ ክነሰን እዚ ሃንደበት ተሓቲተንኦ ዘለዋ ውህሉል ዕዳ ተወሳኺ ጭንቀት ፈጢሩለን ከም ዘሎ ክፍለጥ ተኻኢሉሎ። ቅድሚ ኮሮና ቫይረስ ኣብ ዝነበረ እዋን እውን ቆጸርቲ ኣይረኸብናን ብዝብል ምስምስ በዓል መዚ ኤሌክትሪክ ኤርትራ ንህዝቢ ዘይህለኾ ኣሽሓት ውህሉል ዕዳ ክኸፍል ከገድድ ጸኒሑ እዩ። ኣብ ኤርትራ በሽሓት ዝቑጸሩ ወተሃደራት ኢትዮጵያ ታዕሊም ይወስዱ ከም ዘለዉ ወተሃደራውያን ምንጭታት ሓቢሮም። እቶም ኣብ ቃጨሮ ከባቢ ኦም ሓጀር፣ ጋሕቴላይ ከባቢ ደማስ፣ ኣፋምቦ ከባቢ ዓሰብ ብተብተብ ስልጠና ይወስዱ ከም ዘለዉ ዝተሓበሩ በሽሓት ዝቑጸሩ ወተሃደራት መንግስቲ ኢትዮጵያ መብዛሕትኦም ተወላዶ ኣምሓራ ምዃኖም ተመልኪቱ። ገሌ ካብቶም ወተሃደራት ኣባላት ሚሊሻታትን ፍሉይ ሓይሊ ክልል ኣምሓራን ዝነበሩ ኮይኖም ናብ ታዕሊም ካብ ዝኣቱ ኣስታት ሓደ ወርሒ ኣቑፂሮም ኣለዉ። ሓደስቲ ኢትዮጵያውያን ተዓላሞ እውን ብብዝሒ ብመካይን ተጻዒኖም ናብዚ መደበራት ታዕሊም ይኣትዉ ምህላዎም ተፈሊጡሎ። ሱዳን ብጉዳይ ምስ ኢትዮጵያ ተኸሲቱ ዘሎ ምስሓብ ብዝምልከት ምስ ኤርትራ ክዝቲ ከም እትደሊ ዲፕሎማስያውያን ምንጭታት ሓቢሮም። ሱዳን ምስ መንግስቲ ኢትዮጵያ ስልታዊ ዝምድና መስሪቱ ዝርከብ መንግስቲ ኤርትራ ኣብቲ ምስ ኢትዮጵያ ኣጋጢሟ ዘሎ ምስሓብ ማእከላይ መርገጺ ክሕዝዩ ዝብል እምነት እዩ ዘለዋ ዝበሉ እቶም ዲፕሎማሰኛታት ብዛዕባ እዚ ብዝምልከት ኣብዚ ቀረባ ጀነራል ኣልቡርሃን ምስ ፕረዚደንት ኢሳያስ ኣብ ካርቱም ቀጥታዊ ዝርብ ከካይዱ ምዃኖም ኣንፊቶም። ኣብ ዘሰሓብ ዘሎ ዶባት ሱዳንን ኢትዮጵያን ሰራዊት ኤርትራ ንሰራዊት ኢትዮጵያ ብምድጋፍ ወፊሩ ከም ዘሎ ምንጭታት ሱዳን ይጠቕሳ እኳ እንተኾና መንግስቲ ሱዳን ግና ብወግዒ ኣይገለጸን። መንግስቲ ኤርትራ ሰራዊቱ ካብ ትግራይ ናይ ሙፃእ ምልክት ኣይረኣያን ክብል ኣብ ሕቡራት ሃገራት ወኪል ሰብኣዊ ረድኤት ገሊጹ። ባይቶ ፀጥታ ብሓሙስ 15 ሚያዝያ ንኩነታት ኣብ ትግራይ ዝካየድ ዘሎ ኩናት ንምክትታል ኣብ ዝገበሮ ዕፁ ኣኼባዩ ኮሚሽነር ማርክ ሎኮክ ነዚ መግለጺ ዝሃበ። መንግስቲ ኢትዮጵያ ብሰራዊት ኤርትራ ተደጊፉ ኣንጻር ህወሓት ኣብ ዘካይዶ ዘሎ ኩናት ካብ ዝጅምር ጥራይ ባይቶ ፀጥታ 5 ግዜ ዕፁ ኣኼባታት ኣካይዱሎ። እንተኾነ ግብራዊ ስጉምቲ ክወስድ ኣይተረኣየን ክብል እቲ ወኪል ሕቡራት ሃገራት ይኸስስ።
ቀዳማይ ሚኒስትር ኢትዮጵያ ሰራዊት ኤርትራ ካብ ትግራይ ክወፅእ ተሰማሚዕና ካብ ዝብል ክልተ ቀና ሓሊፉ መንግስቲ ኤርትራ በንጻሩ ሰፍሐ ወተሃደራዊ ንቁጣታት ይቆጻጸር ከም ዘለዩ ኣብታ ሃገር ካብ ዝነጥፉ ዘለው ትካላት ረድኤት ዝመሓላለፍ ዘሎ ሓበሬታ ዘመልክት ማርክ ሎውኮክ ኣብ ገለ ከባቢታት ትግራይ ሰራዊት ኤርትራ ወተሃደራዊ ክዳን ናይ ኢትዮጵያ ለቢሱ ተራእዩ ዝብል ሓደ ሓበሬታ ይበጽሖ ከም ዘሎ ኣብቲ ንባይቶ ጸጥታ ዝሃቦ መግለጺ ጠቒሱ ቤት ምክሪ ሚኒስትራት ጉዳያት ወጻኢ ሕብረት ኤውሮጳ ኣብ ጉዳይ ትግራይን ምስሓብ ሰራዊት ኤርትራን ብዝምልከት ከም ዘተ ተሓቢሩ እቲ ብሶኒ 19 ሚያዝያ በቪድዮ ኮንፈረንስ ተኻየደ ዘተ ሚኒስትራት ጉዳያት ወጻኢ ነቲ ኣቐዲሙ ብሚኒስተር ጉዳያት ወጻኢ ፊንላንድን ፍሉይ ልኡኽ ሕብረት ኤውሮጳን ፔካ ሃቪስቶ ዝቐረበ ጸብጻብ ድሕሪ ምስማዕ ኣብ 22 መጋቢት ንዝሕለፈ ውሳኔታት በፂሕዎ ዘሎ ደረጃ ይገምጊሙ ብ3 ሚያዝያ ኣብ ኢትዮጵያ ካልኣይ እግሪ ዑደት ዘካየደ ፔካ ሃቪስቶ መንግስቲ ኢትዮጵያ ኣብ ትግራይ ህጹጽ ረድኤት ንኸይባጻሕ ዝዕንቀፍ ጉዳያት ከኣሊ ሰራዊት ኤርትራ ካብ ትግራይ ክወፅን ዝተፈጸመ ገበናት ምግሃዝ ሰብኣዊ መሰላት ድማ ብኣህጉራዊ ናጻ ኣካል ክጻረ ኣብ ዝብል ነጥቢ ደጊሙ ምስ ፕረዚደንት ኢትዮጵያ ወይዘሮ ሳህለ ወርቂ ዘውዴ ከም ዘተ ይዝከር ቤት ምክሪ ሚኒስትራት ኤውሮጳ ኣብዚ ናይ ሶኒ ኣኺቡ ኣብዞም 3 ነጥብታት ዛጊድ ተበፂሑ ዘሎ ምዕባለታት እዩ ገምጊሙ መንግስቲ ኤርትራ ሰራዊቱ ካብ ትግራይ ክስሕብ ከም ዝተሰማምዐ ቀዳማይ ሚኒስተር ኢትዮጵያ ኣብይ ኣሕመድ እኳ እንተገለጸ ብኣንጻሩ ብወገን ኤርትራ ተወሳኺ ሰራዊት ክወፍር እዩ ዝረአ ዘሎ ሕብረት ኤውሮጳ ኣብ ክልል ትግራይን ካልእ ከባቢታት እንተሃገር ተኸሲቱ ንዘሎ ቅልውላው ዝውዕል 53 ሚልዮን ዩሮ ዝተገመተ ሰብኣዊ ሓገዝ ኣብ ሰሙን እዚ ኣበርኪቱ ኩነታት ኢትዮጵያ ካብ ዘለዎ እንተዘይቢሱ ሕብረት ኤውሮጳ ኣብ ወርሒ ሰነ ክካየድ ተመዲቡ ንዘሎ ምርጫ ኢትዮጵያ ተዓዛቢ ክልኽ ምዃኑ ወኪል ሚኒስትራት ጉዳያት ወጻኢ ሕብረት ጆሴፍ ቦሬል ድሕሪ ኣኼባ ገሊጹ ኣብ ኤርትራን ከባቢኣን ዝነበሩ ዓበይቲ ፍጻሜታት ናይ ሰሙን ዝዳሰሰ ትሕዝቶና ገና ኣይተዛዘመን ክንምለስ ኢና ምሳና ጽንሑ ኣብ ኢትዮጵያ ኣብ ሓያሎ ክልላት ኣጋጢሙ ብዘሎ ጸጥታዊ ሃጓፍ ኣብ ክልል ቤንሻንጉል ዝንቀሳቐሱ ዕጡቓት ደሴሌን ዝተባህለ ከባቢ ከም ዝተቆጻጸሩ ኮሚሽን ሰብኣዊ መሰላት ሃገር ኣፍሊጡ እቶም ዕጡቓት ካብ ሶኒ 19 ሚያዝያ ትሒዞም ነቲ ኣብ ዞባ ካማሺ ዝርከብ ከባቢ ተቆጻጺሮሞ ከም ዘለው እቲ ኮሚሽን ኣብ መግለጺኡ ሓቢሩ ኣብ ሰደሌ ኣስታት 25000 ህዝቢ ዝነብር ኮይኑ እቶም ዕጡቓት ንምቁጻሩ ናብቲ ከባቢ ድሕሪ ምእታዎም ሓይልታት ፖሊስ ዝርከብዎም ኣሽሓት ሰባት ተበታቲኖም ሃዲሞም ይርከቡ እቶም ዕጡቓት ምስ መንግስቲ ኢትዮጵያ ምትእስሳር ንዘለዎም ሰባት የቐትሉን መንበሪ ኣባይቲ ድማ የቃጽሉን ከም ዘለው ብመንግስቲ ኢትዮጵያ ዝቆመ ኮሚሽን ሰብኣዊ መሰላት እኳ እንተገለጸ ብናጻ ኣካል ግና ክረጋገጽ ኣይከኣለን ኣብ ኩናት ትግራይ ተሸሚሙ ዝርከብ መንግስቲ ኢትዮጵያ ኣብ ክልላት ዓፈር ሶማል ኣምሓራ ኦሮምያን ቤንሻንጉልን ንዝረአ ዘሎ ምፍራስ ጸጥታ ከረጋግእ ኣይከኣለን ካብ 1990 ሒዙ ንቻድ ዝመርሐ ፕረዚደንት እድሪስ ደቢ ምስ ዕጡቓት ኣብ ዝካየድ ዘሎ ኩናት ድሕሪ ዘጋጠሞ መውጋእቲ ሞይቱ ወዲ 8 ዓመት እድሪስ ደቢ ብ11 ሚያዝያ ኣብ ዝተኻየደ ምርጫ ልዕሊ 79 ሚእታዊት ናይ ደገፍ ድምፂ ብምርካብ ንሻድሻይ እዋኑ ኣብ ስልጣን ንምቕጻል ኣብ ምድላው እንከሎ እዩ ብሃንደበት ሞቱ ተሰሚዑ ተቃወምቲ ዕጡቓት ንሰራዊት መንግስቲ ብምድፋእ ንርእሰ ከተማ እንጀሜና ኣብ ከበባ እትዮማ ምንባሮም ክግለጽ ጸኒሑ እዩ ድሕሪ ሞት ፕረዚደንት ደቢ ወዲ 37 ዓመት ወዱ ጀነራል መሐመድ ደቢ ዝመርሖ ላዕለዋይ ወተሃደራዊ ጉጅለ ን18 ወርሕ ጊዜያዊ ስልጣን ክሕዝ ምዃኑ ተፈሊጡ ሓይልታት ኦነግ ሸኔ ኣብ ክልል ኣምሓራ ሰሜን ሸዋ ኣብ ሓያሎ ከባቢታት ከቢድ መጥቃዕታት ከም ዘካየዱ ክልላዊ መንግስቲ ኣምሓራ ገሊጹ ኣብቲ ኣብ ሸዋሮቢት አንጾኪያን ካራቆራን ዝርከቡ ሓያሎ ከባቢታት ዝተኻየደ መጠነ ሰፊሕ መጥቃዕታት ሓያሎ ሰባት ከም ዝተቐትሉ እቲ ክልላዊ መንግስቲ ኣፍሊጡ ኦነግ ሓያሎ ኣባይቲ ከም ዘቃጸለ ዝወቐሰት መንግስቲ ኣብ ካልእ ከባቢታት ናይቲ ዞባ እውን መጥቃዕታት ይቕጽል ከም ዘሎ ኣመልኪቱ ኣብ ርእሲ እዚ ኦነግ ኣብ ከተማ ኣጣዩ ኣብ ዝርከብ ቤት ማእሰርቲ ኣብ ዘካየዶ ስርሒት ቁጽሮም ዘይተፈልጠ እሱራት ናጻ ከም ዘውፅአ ንሓላፊት ጸጥታ ናይቲ ክልል ሲሳይ ዳምጤ ብምጥቃስ ምንጭታት ዜና ኢትዮጵያ ሓቢረን ኦነግ ሸኔ ኣብ ክልል ኣምሓራ ኣብ ዝርከብ ናይ ኦሮሞ መሬት እዩ ኣብ ዝበሎ ከባቢታት ኣብ ዘካየዶ መጥቃዕታት ነተወላዶ ኣምሓራ ዒላማ ይገብር ከም ዘሎ ብወገን ክልል ኣምሓራ ወቐሳታት ይቐርብ እዩ እንተኾነ እቲ ንናጽነት ኦሮሞ ዝቃለስ ዕጡቕ ሓይሊ መንግስቲ ነቲ ዝወርዶ ዘሎ ወተሃደራዊ ስዕረታት መሸፈኒ ባዕሉ ኣብ ልዕሊ ሰላማውያን ሰባት ንዝፈጸሞ ቀትለትን ካልእ ገበናትን ንኦነግ ሸኔ የጸልም ከም ዘሎ ይጠቅስ ኣብ ካልእ ተመሳሳሊ ዜና እውን ዕጡቓት ቅማንት ኣብ ክልል ኣምሓራ ማእከላይ ጎንደር ኣይከላ ብዝተባሃለ ከባቢ መጥቃዕታት ከም ዘካየዱ ክፍሊ ሓበሬታ ክልላዊ መንግስቲ ኣምሓራ ኣፍሊጡ
ኣብ ጎጃሙን ተመሳሳሊ መጥቃዕቲ ከም ዝተፈጸመ ዝሓበረ ተኽፍሊ ናይ ዝሞቱን ዝቆሰሉን ብዙሕ ሰባት ብዝርዝር ክፍለጥ ከም ዘይከኣለ ገሊጹ ኣብ ክልል ኣምሓራ ዝካየድ ዘሎ ግጭታት እናዓረገ ድሕሪ ምምጽኡ መንግስቲ ኢትዮጵያ ኣብ ደቡባዊ ክፋል ናይቲ ክልል ናይ ህጹጽ እዋን ኣውጁ ይርከብ ሕጂ እውን ካብ ኢትዮጵያ ከይወፃና ኣብ ኢትዮጵያ ኣብ ልዕሊ ተወላዲ ኣምሓራ ዝፍጸም ዘሎ መጥቃዕታት ደው ክብል ዝጽውዕ ሰላማዊ ሰልፍታት ኣብ ሓያሎ ከተማታት ክልል ኣምሓራ ይካየድ ኣሎ እዚ ኣብ ከተማታት ደሴ ባህር ዳር ደብረ ማርቆስ ወልድያን ካልእ ከተማታትን ካብ 20 ሚያዝያ ትሒዙ ዝካየድ ዘሎ 10,000 ተወላዶ ኣምሓራ ዝሳተፍዎ ዘለዉ ሰልፍታት ድሕርቲ ኣብቲ ክልል ዝካየድ ዘሎ መጠነ ሰፊሕ መጥቃዕታት ዝተጸውዐ እዩ ኣብቲ ዝተኻየደ ሰልፍታት ንቀዳማይ ሚኒስተር ኣብይ ኣሕመድ ዝቃወም ዝተፈላለየ ጭርሖታት እውን ነይሩ ምርጫ ከተካይድ ኣስታት ሓደ ወርሒ ጥራይ ተሪፉ ኣብ ዘሎ ኢትዮጵያ ናይ ብሔር ምትፍናን ብፍላይ ድማ ኣብ መንጎ ኣምሓራን ኦሮሞን ዝካየድ ዘሎ ግጭታትን እቲ ሃገር ፍጻሜ ህልቂት ሩዋንዳ ከይትደግም ዘስግእ ምዃኑ ዝተፈላለዩ ወገናት መጠንቀቕታ የቕርቡለው ፕረዚደንት ደቡብ ሱዳን ሳልቫኪር ሚያርዲት ንሓያሎ ወተሃደራውያን ሰበስልጣን ሃገር ካብ መዝነቶም ኣፋንዩ ብዓርቢ 16 ሚያዝያ ካብቲ ሃገር ኣብ ዝተፈነወ ዜና ከም ዘመልክቶ ሌተናንት ጀነራል ሳንቲኖ ደንግዎል ሓድሽ ጠቕላሊ ሓለቓ ስታፍ ሰራዊት ሃገር ኮይኑ ተመዚዙ ሚኒስተር ምክልኻልን ሓላፊ ሃገራዊ ድሕነትን ካብ ስልጣኖም ተገሊፎም ኣለው እዚ ከምዚ ኢሉ እንከሎ ሕቡራት መንግስታት ኣሜሪካ ኣብ ሰብኣዊ ረድኤት ዝውዕል ልዕሊ 95 ሚልዮን ዶላር ንደቡብ ሱዳን ለጊሳ እቲ ሓገዝ ነቶም ህፁፅ ናይ ምግቢ ረድኤት ዘድልዮም ዜጋታት ሃገር ኣብ ጥዕና ማይን ካልእ ቀረባትን ዘጠቓለለ ክውዕል ምዃኑ ተገሊጹ ኣብዚ ዓመት እዚ ጥራይ ኣሜሪካ ንደቡብ ሱዳን ዝለገሰቶ ፊናንሳዊ ሓገዝ ናብ 482 ሚልዮን ዶላር ክቢሉ ይርከብ ክቡራት ተኸታተልቲ ኣብ ሰሙን እዚ ኣብ ኤርትራን ከባቢያን ንዝነበሩ ዓበይቲ ፍጻሜታት ዝዳሰሰ ትሕዝቶና ተዛዚሙሎ ኣብ ዝመጽእ ሰሙን ክሳብ ንራኸብ ሰላም